ሰብ ከይኮንካ፣ ሰብ ከይኮንካ፣ ሓኪምስ ከይትኹን፣ ቃንዛ ከይትለምዶ፣ መታን ከይትጭክን። ሰብ ከይኮንካስ መምህር ወላ ኣይትኹን፣ ታሪኽ ከይተባላሹ፣ ወለዶ ከይትልክም። ሰብ ከይኮንካ ወላ ዳኛ ኣይትኹን፣ ሚዛን ከይጎድለካ፣ ፍርዲ ከይተቃንን። ሰብ ከይኮንካ ፖሊስ ወላ ኣይትኹን፣ ብዱላ በትርኻ ኣሕዋትካ ከይተማስን፣ ንምስባሕ ጅባኻ ቀተልትና ከይተሰስን። ሰብ ከይኮንካ መራሕስ ከይትኹን፣ ኮፍካ ከይጥዕመካ ምኹላል ከይትደክም፣ ብፍትወት ነብስኻ ሰብ ከይተጨኻኽን፣ ደቅኻ ኣብ ሕቕፎኻ ካልኦት ከይተዘኽም። ሰብ ከይኮንካስ መራሕስ ከይትኹን፣ ሰብ ከይኮንካ ሓረስታይ ወላ ኣይትኹን፣ ዝናብ ከይኣብየካ መሬት ከይተምክን፣ ቡቕሊ ከይጠልመካ ዓዲ ከይተርግም። ሰብ ከይኮንካስ ሓረስታይ ወላ ኣይትኹን። ሰብ ከይኮንካ ወላ ቀሺ ትኹን፣ እቲ ናይ ሰማይ ጥራይ ንመሬት ከይትብትን። ሰብ ከይኮንካ ግን ወላ ፈላሲ ኩን፣ ምእንቲ ጽጉማት ንነብሱ ዘማስን፣ ብናይ ካልኦት ሓጢኣት ፍጹም ዘይቐስን፣ ሓንሳብ ዘየዕረፈ ምስ መጽሓፍን ምርኩስን። ሰብ ከይኮንካ ግን ኩሉ ምሉይ ትኹን፣ በቃ ትረፍካ ቅድም ደሓን ሰብ ኩን። ሰብ ከይኮንካ ግን ወላ ሰራቒ ኩን፣ ስኻ እባ ትሓይሽ ሰብ ካባኻ ሃድም፣ ስኻ እባ ትሓይሽ ሰብ ንዓኻ ሃድን። ሰብ ከይኮንካስ ወላ ሰራቒ ኩን።